ግን ማለት ሓደ ሃይላይት ማለት እዩ ጅናና ንኩላና ከምዚ ክትርኢ ከለካ ካብዚ ኣብ ነገር የለን ማለት እዩ ኣነ ዮሃንስ ማዓሸ ይበሃል ብዙሓት ትፈልጡኒ ኢኹም ማለት እዩ ብገለ ኣጋጣሚታት ኣብታ ኣባል እዛ ማኣዲ ዘታ ኣለኹ ማለት እዩ እቲ ኣጀማምራ ምናልባሽ ቁርብ ንውሕ ከይብለና ኣብዚ ስዊስ ብፍላይ ከዓ ኣብቲ መጀመርያ 2017 ዝተፈላለየ ኣብ ልዕሊ ኤርትራውያን ዝፍጠር ዝነበረ ሽግራት ብኸመይ ክንፈትሖ ንኽእል ኣብዚ ስዊስ ካብ ዝብል ሓሳብን ምስቲ ቂድሙ ዝነበረ ከዓ ምስታ ናይ ፅላል ኣብ ስዊስ ዝነበረት ነቲ እዚ ምናልባሽ ክቅፅል ዘይከኣለ ስራሕ ብኸመይ ክንቅፅሎ ንኽእል ካብ ዝብል ሓሳብ እዩ ሽዑ ኢና ጀሚርና እቲ ዝተፈላለየ ኤርትራውያን ብፍላይ ከዓኒ እንድሕር ኣብ ገለ ቦታታት ሪኢኹምኒ ምስ ኣብ መንግስቲ ስዊስ ከይተረፈ ኣብ ልዕሊ ኤርትራውያን ዝገብሮ ዝነበረ በቲ ማኣዲ ዘተ ተዛቲና ማለት እዩ እንታይ ዓይነት ግብረ መልስታት ክንህብ ኣለና እንድሕር ደኣ ነቲ ኩነታት ኣብ ኤርትራ ዝፍጠር ዘሎሲ ፖለቲካዊ ረብሓ ኢሎም ኣብዚ ኤርትራውያን ሽግር የብሎምን ኣብ ዝበሃል ዝነበረ ግብረ መልሲ ንህበሉ ነርና ዋላ ዴሞንስትሬሽን እውን ኩላትኩም ዳርጋ ነርኩም ኢኹም መስለኒ ብዙሓት ምናልባሽ ኣብቲ ደሞ ስለዘይንረአ ነበርና ማለት እዩ እታ ማኣዲ ዘተ ንከምኡታት ተካይድ ነራ ማለት እዩ እዚ ሓደ ካብቲ ዕላማ እዩ እቲ ካልኣይ እቲ ዝዓበየ ንብሎ ከዓኒ ነቲ ንመፃኢ ዝኣንፈተ እቲ ናይ ኩነታት ናይ ኤርትራ ማለት እዩ ብሙልአን እተን ኣብዚ ዘለዋ ጥርናፈታት ኣብ ስዊስ ከምኡ ከዓ ውልቀ ሰባት ኣብ ክንዲ ኣብ ኩርናዕና ኮፍ ኢልና ንነብር ከመይ ጌርና ባይታ ነዳሉ እሞ ብሓንሳብ ክንሰርሓሉ ንኽእል ሜዳ ከንፈጥር ካብ ዝብል ሓሳብ ከዓኒ እተን ዝተፈላለያ ዘለዋ ጥርናፈታት ብሓንሳብ ክሰርሓሉ ድኽእላ ሃዋህው ፈጢርና ማለት እዩ ብከምኡ ከዓ ንቕፅል ኣለና ዝተፈላለዩ ኣኼባታት ጌርና ኣለና ብዝሓለፈ ዕለት 27 ወርሒ 2 ኣኼባ ነይሩና ከም እንደገና እውን ብጠለብ ኣብቲ ኣኼበኛ ዝተሳተፎ ተን ውድባት ምእንቲ እቲ እዚ ማኣዲ ዘተ ከም ኒውትራል ኮይኑ ነተን ካልኦት ከዓ ኣቢስ ከይገብር ማለት ኣብ ልዕለን ዝኾነ ዘይተደለየ ናይ ሓሳብ ምንፃግ ምእንቲ ከይፈጥር እተን ዘለዋ ጥርናፈታተን ኣባላተን ኣብቲ ማኣዲ ዘተ ኣዛትየን ኣሳቲፈን ማለት እዩ እቲ ማኣዲ ዘተ ንኩሉ ዝምእክል ኮይኑ ግን ከ ባይታ ንኩላህና ዝፈጥር ማለት እዩ ክኸውን ተባሂሉ እተን ጥርናፈታት ኣብኡ ዝተሳተፈኦ ኣባላተን ሂበናና ሕጂ ንዕለት 6 ኣብዚ ዝመፅእ ዘሎ ወርሒ ማለት እዩ ኣኼባ ክንገብር ኣብ ኣረው እንደገና ተሰማሚዕና ኣለና ማለት እዩ ኣነ ካብቶም ኣብቲ ህዝባዊ ጎስጓስ ዘለኹ ማለት እዩ ምስ 4 ሰባት ጎይቶም ኣሎ ምሳይ ኣብየ እቲ ናተይ ተራ ማለት እዩ ምጉስጓስ ካብ ሕጂ ዝተደለየ ኣይተበፅሐን ኣሎ ግን ከም ዕላማ ኣብ ከተማታቱ እንዳኸድና ነቲ ዘሎ ሓድነት ክመፅእ ዝኽእል ሓድነት ከነዕብዮ ወይንከ ከነካዕብቶ ከዓ ክሳተፍ ዘይከኣለ ዘሎ ሰብ ብኸመይ ኣብቲ ቃልሲ ኣበርክትኡ የካይድ ካብ ድብል ኣመር ተበጊስና ኢና ኣቢልና ዘለና ተስፋ ንገብር ከዓ ከምቲ ንደልዮ ክኸውን ምክንያቱ እቲ ዝዓበየ እታ ዓዲ ትፅበየና ዘላ እውን እቲ ብሓንሳብ መፂናስ ነቲ ኣብ ኤርትራ ዝፍጠር ዘሎ ሃዋህው ሓደ ጥጡሕ ባይታ ክንፈጥር ህዝብና ከዓኒ ኣብ ዝሓሸ ንፋስ ከተንፍስ ማለት እዩ ብሓንሳብ ክንሰርሕ እቲ መደብ እዚ ይመስል ትናሃና ምናልባሽ እንድሕር ደኣ ውልቃዊ ሕቶ እንድሕር ኣሊኩም ኣብቲ ዘለና ግዜ ተሓትኑ ማለት እዩ ብዓብዪ ግን የቀኒልና ተስፋ ንገብር ከዓ እተን ካልኦት እዚ ዓይነት ከም ኣብነት ወሲደን ብፍላይ ከዓ ትኽፉትነት ንሓድሕድና ምዝታይ ከምዚ ኣቦና የማነ ዝበለና ማለት እዩ ኣብ ዓበይቲ ባእታታት ዋላ ዝተገበረሉ ኣብቲ ናይ ዓለም ብዘይ ዘተ ዝፍታሕ ነገር የለን ኮልድ ወር ድዩ ዝተፈላለየ እቶም ዓበይቲ ሓይልታት ናይ ዓለም ከይተረፈ ዋላ እቲ ኒውክሌር ራእይ ይሃልዎ እምበር እቲ ዘተ ኣድላይ እዩ ንሕና ከዓኒ ማለት ብጣዕሚ ንቀራረብ ሕብረተሰብ ኢና ብዙሕ ትህርመት ልንበናት ሓደ እዩ ስለዚ ኣብ ሓደ መፂና ነዚ ጉሒላ ሰብኣይ ቀልጢብና ከነካርጆ እንተኽኢልና
ብዙሓት ሰባት ከነድሕን ኢና ማለት እዩ ፅኒኢልኩም ስለ ሰማዕኩምኒ የቐኒለይ